እግዚአብሔር አምላክ አብ ዘመናት ሰናይ ዝኾነ አምላክ ለማንት ድማ ህይወትና ሰናይ አብ ዘለና ይኾይና ቃል አምላክ ክንካፈል ንሱ ምሳና ስለዝኾነ ክብር ንሱ ይኹን ክብር ንሱ ይኹን እቲ ዘለዓለማዊ አምላክ እቲ ኩሉ ግዜ ክጓሰየና ምሳና ዘሎ አምላክ ለማንት ውን ምሳና እዩ ለማንት ውን ዝብለና ዝዛረበና ነገር ኣለዎ ፍቅር እግዚአብሔር ጉስነት እግዚአብሔር ኣዝዩ ዓብዪ ነዚ ዓብ ኣምላኽና እዚ ክብሪ ካብ ዘለዓለም ዘለዓለም ይግበኦ እዩ ለማዓንቲ እውን ቃል ክንሰምዕ ኢና ኣብ ዝተፈላለየ ቦታ ኮንኩም ትሰምዑ ዘለኹም ብሚድያ እውን ኮንኩም ትሰምዑ ዘለኹም እዚ ቃል እዚ ሓይሊ ስለ ዘለዎ ዝዛረበና ነገር ስለ ዘለዎ ፅን እንተበልና ኣብ ውሽጥና ዝስርሖ ነገር ስለ ዘለዎ እስኪ ነዚ ቃል እዚ ንምስማዕ ልብና ነዳሉ ሓደ ታሪክ ኣብ ግብረ ሃዋርያት ኣሎ ናይ ጳውሎስን ስላስን ሓደ መዓልቲ ጳውሎስን ስላስን ንወንጌል ክሰብኩ ኣብ ፊልጲ ናብትን ናብትን ይብልሉ ኣብ ዝነበሩ ግዜ እናተዘዋወሩ ወንጌል ይሰብክሉ ኣብ ዝነበሩ ግዜ ደድሕሪኦም እናኸደት ሓንቲ ጠንቋሊት እዩ ዝብል መንፈስ ጥንቆላ ዘለዋ ሰበይቲ ደድሕሪኦም እናኸደት እዚኦም ባሮት ልዑል ኣምላኽ እዮም ናይ ምድሓን ወንጌል ድማ ይነግርኩም ኣለዉ እና በለት ትዘውር ነይራ ጳውሎስ ግና እቲ ኣብኣ ዘሎ መንፈስ ምስ ረኣዮ ነቲ መንፈስ ገንሖም ሞት መንፈስ ወፀ ይብል እዛ ሰበይቲ እዚኣ መንፈስ ጥንቆላ ዝነበራ እና ጠንቆለት ድማ ነቶም ጎይተታ ተርብሖም ዝነበረት ሰበይቲ እያ እዚ ነገር እዚ ምስ ረኣዩ ቶም ጎይተታ ረብሖኦም ምስ ኣቋረፀ ንጳውሎስን ሲላስን ክቃወምዎም ጀሚሮም እዚኦም ሰባት እዚኦም ኣይሁድ እዮም ኢሎሞ ንኸተማና ድማ የናዕብዎ ኣለዉ ንሕና ሮማውያን ክንቅበሎን ክንገብሮን ዘይግብኣና ነገር ይሰብኩ ኣለዉ ኢሎም ናብ ሰበ ስልጣናት ወሰድዎም ይብል እቶም ህዝቢ ድማ ተላዕልዎም ኢሉ ሽዑቶም ህዝቢ ክዳኖም ኣውፂኦም ብሽመል ዘበጥዎም ኢሉ ብዙሕ ምስ ዘበጥዎም ድማ ናብ ቤት ማእሰርቲ ወሰድዎም ነቲ ሓላዊ እስራት ድማ ኣፅኒዑ ክሕልዎም ነገርዎ ኢሉ እቲ ሓላዊ እስራት ድማ ወሲዱ ንጳውሎስን ሲላስን ኣብ ቤት ማእሰርቲ እናእተዎም ማዕፆ ዘለዎ ቤት ማእሰርቲ እናእተዎም ሲ ናብቲ ቤት ማእሰርቲ የእትዩ ንእጋሮም ድማ ምስ ጉንዲ ኣፅኒዑ ኣሰረ ኢሉ እንታይ ዓይነት ኩነታት እዩ ዝባኖም ብሽመል ተዘቢጦም ብዙሕ ተዘቢጦም ይብለና ምስዚ ኩሉ ቃንዘኦም ድማ ኣብ ቤት ማእሰርቲ ድማ ምስ ጉንዲ እጋሮም ኣፅኒዖም ተኣሲሮም ኣብ ከምዚ ዓይነት ኩነታት ከለዉ ጳውሎስን ስላስን ንኣምላኽ ብመዝሙር እናመስገኑ የምልኹ ነይሮም ኢሉ ዘደንቕ ነገር ኣብ ከምዚ ኩነታት ኮይኖም ንኣምላኽ የመስግኑ ነይሮም ተኣምር ተፀቢዮም ዶኾኑ ከምዚ ኢሎም ዘመስግኑ ነይሮም ከምዚ ኢሎም ንኣምላኽ ዘምልኽዎ ነይሮም ኣይመስለንን ጳውሎስን ስላስን ኣብቲ ፅንኩር ኩነታት ኮይኖም ንኣምላኽ ዘመስግንዎ ናብሮኦም ስለ ዝኾነ እዩ ኣብ ዝኾነ ኩነታት ንኣምላኽ ምምስጋን ንኣምላኽ ምኽባር ንኣምላኽ ምዝማር ናብሮኦም ስለ ዝኾነ እዩ ጳውሎስ እውን እንተረኣናዮ ጳውሎስ ኣብ ሮሜ ተኣሲሩ ከሎ ኣብቲ ቤት ማእሰርቲ እንከሎ ምእሳር ማለት ከምቲ ነፃ ምዃን ሓደ ከም ዘይኮነ ንፈልጥ ኣብ ምእሳር ብዙሕ ፀገማት ኣሎ ኣብ ቤት ማእሰርቲ ኮይኑ ግና እቲ መዓልታዊ ክገብሮ ዝግበኦ ንጥፈታት ኣይቋርፀ ዝገርም ሓደ ነገር ኣሎ ንጢሞቴዎስ ዝፀሓፈሉ መልእኽቲ ኣብቲ ናይ መወዳእታ ክፅሕፈሉ ከሎስ እንታይ ኢሉ ፅሒፍሉ ኣነስ ካብ ሕጂ እስዋእ ኣለኹ ኢልዎ መዓልቲ ምስንባተይ ድማ በፂሓ እያ ግና ክትመፅእ ከለካ ኢልዎስ ኣብ ጥሩኣስ ዝሓደክዎ መፅሕፍተይን ምናዳ ድማ ትብራናተት ተማልኣለ ኢልዎ ይገርም እዩ ጳውሎስ ምስዎ እዩ በፂሓ ኢሉ ኣሎ ሞቱ ዝፅበ ዘሎ ሰብኣእዩ ኣብ ቤት ማእሰርቲ ዘሎ ሰብኣእዩ ንጢሞቴዎስ ግና እተን መፅሕፍተይ ምናዳ ድማ ትብራናታት ተማልኣለ ኢልዎ መዓልቱ ሞቱ ዝፅበ ዘሎ ንቓል ኣምላኽ ክመራምር ነቲ መፅሕፍቲ ክገላብጥ ግዜ ዝረኸበ ሰብኣይ ኣብ ከምዚ ፅንኩር ኩነታት ከሎ ጳውሎስ ዕይኡ ኣይቋረፀን ንቓል ኣምላኽ ክመራምሮ ብፀሎት ድማ ኣብቲ መልእኽቲ ከም ንሪኦ ስለ ኣሕዋት ክፅሊ ለይትን መዓልትን ክፅሊ
ከብ ኮርኩ ድማ ለይትን መዓልትን ስለኹ ምጽላ ኣለኹ ኢሉ ኣብቲ መልእኽትታቱ ጽሒፉ ኣሎ። ጸሎቱ ድማ ክቋረፃ ንሪኦን ኢና። ጳውሎስ ነቶም ኣሕዋት ዝኸውን መልእኽቲ ክጽሕፍ ኣብ ቤት ማእሰርቲ ኮይኑ ከጸናንዕ ክምዕድ ድማ ኣይቋረፀን። ኣብ ልዕሊኡ ድማ ወንጌል ንዓለም ይምስክር ነይሩ ኣብ ቤት ማእሰርቲ ኮይኑ። ኣብዚ ኩነታት ከሎ ጳውሎስ እዚ ዝገብር ዘሎስ እንታይ ኮይኑ ኸውን? ናይ ጳውሎስ ናይ ዕለታዊ ናብርኡ ስለ ዝኾነ ናብርኡ እዩ ዘካየድ ዘሎ። ከም ክርስቲያን ዝነብሮ ናብራ እዩ ዝገብር ዘሎ ማለት እዩ ጳውሎስ። ስለዚ ጳውሎስ ሕጂ ስዋ ኣለኹ እኸይድ ኣለኹ እናበለ ዕይኡ ኣይቋረፀን። ኣብ ዝኾነ ኩነታት ኮይኑ ዕይኡ ይዓይ ነይሩ ናብርኡ ንሱ ስለ ዝኾነ። ሎም መዓንቲ ናብራ ክርስትና ብዝብል ሓደ ቓል ኣምላኽ ክንምሃር ኢና። ናብራ ክርስትና ከም ክርስቲያን ከም ኣመንቲ እንነብሮ ናብራ ማለት እዩ። ቅድሚ ገለ ዓመታት ማስተር ላይፍ ዝበሃል ትምህርቲ ተማሂረ ነይረ። ምስኡ ዝተተሓዘ ትምህርቲ ንብዙሕ ኣዋርሒ ከዓ ኣብ ልበይ ዝነበረ ሓደ ሓሳብ እየ ክካፍለኩም። ናብራ ክርስትና ዝብል ብዛዕባ ናብራ ክርስትና ክንዛረብ ከለና ሲ ብዛዕባ ክርስትና ክንዛረብ ባህርያዊ እዩ። ምክንያቱም ናብራ ክርስትና ክንብል ከለና እቲ ክርስትና እንታይ ምዃኑ ቁሩብ ክንሪኦ፣ እቲ መሰረት ክርስትና ምርዳእ ነቲ እንነብሮ ናብራ ስለ ዝጸልዎ፣ እቲ ጥዑይ መሰረት ክርስትና ጥዑይ ናብራ ስለ ዝህልዎ እንታይ እቲ ክርስትና ንብሎ ዘለና እስኪ ክንርኢ ቁሩብ። ብመሰረቱ ሰብ ክፍጠር ከሎ ምስ ኣምላኽ ክነብር እዩ ተፈጢሩ። ምስ ኣምላኽ ሕብረት ሃልይዎ ክነብር፣ ኣብ ህላውነት ኣምላኽ ኣብ ሕብረት ኣምላኽ ክነብር እዩ ሰብ ተፈጢሩ። ሰብ ግና ብሓጢኣቱ ካብ ኣምላኽ ምስ ተፈለየ ብለና ንዘይተፈጥረሉ ዕላማ ክነብር ጀሚሩ፣ ጸላኢ ኣምላኽ ኮይኑ ክነብር ጀሚሩ። እዚ ኣብ ኤፌሶን ተጻሒፉ ንረኽቦ ኤፌሶን ምዕራፍ 2 ካብ 1 ጀሚሩ እቲ ሰብ ካብ ኣምላኽ ተፈልዩ ኣብ ሓጢኣት ዝነብረሉ ዝነበረ ኣነባብራ ይገልጽ። ስለዚ ክርስትና ኢልና ክንርድኦ ከለና ነቲ ብክርስቶስ ዝኾናዮ ነገር ንክንርዳእ ካበይ መጺና ዝብል ነገር ምርኣይ ኣገዳሲ እዩ። ክርስቶስ ካበይ ናበይ ከም ዝወሰደና ክንርኢ ጽቡቕ እዩ። እግዚኣብሔር ኣምላኽ ተመስገነ ይኹን። ኣብ ኤፌሶን ምዕራፍ 2 ካብ 1 ጀሚሩ ሓሳብ ነቲ ሓሳብ ክገልጾ እየ። ኣብዚ ከም ንብረት ዝዓለም እዚኣ እንመላለስ ዝነበርና ኢሉ ኣሎ። ከም ንብረት ዝዓለም እዚኣ ክብል ከሎ በቲ ናይ ዓለም መገዲ፣ በቲ ናይ ዓለም ሲስተም እንመላለስ ዝነበርና ኢሉ ገሊጽዎ ኣሎ። ብመንፈስ ሓለቓ ስልጣን ኣየር እንመላለስ ዝነበርና ኢልዎ ኣሎ። ብመንፈስ ስልጣን ሓለቓ ኣየር ማለት በቲ ዲያብሎስ እንእዘዝ እንግዛእ ዝነበርና ኢሉ ገሊጽዎ ኣሎ። ብበደልናን ብኣወሳናን ሙታት ነርና ኢሉ ናይ ሙት ናብራ ንነብር ዝነበርና ማለት እዩ። ናይ ስጋን ሓሳባት ድልየትን እንገብር ኢልዎ ኣሎ። እንገብሮ ዘበለ ነገር ኩሉ ናይ ስጋና ናይ ሓሳባትና ድልየት እንገብር፣ ብትምኒት ስጋና እንነብር ኢሉ ገሊጽዎ ኣሎ። በቲ ስጋና ዝደልዮ፣ በቲ ውሽጥና ዝምነዮ፣ በቲ ፍቓድና ዝኾነ ነገር እንኸይድ ዝነበርና ኢሉ ገሊጽዎ ኣሎ ማለት እዩ። ብፍቓድ ርእስና እንግዛእ ንዓይ ወይ ኣነ ዝብል ትምኒት ዝዓብለሎ ናብራ ማለት እዩ። ስለዚ ካብ ኣምላኽ ተፈሊኻ እትነብሮ ናብራ ብርእስኻ እትነብሮ ነገር እዩ። ኣነ ወይ ንዓይ ዝብል ዝዓብለሎ ናብራ ማለት እዩ። ክርስቶስ ካብዚ ኸውፀና ከሎ ቁጣዓን መቕፃዕትን ሞትን ዝግብኣና ክነስና በዚ ግብርና እዚ፣ ክርስቶስ ግና ኣብ ክንዳና መቕፃዕቲ ወሲዱ ካብዚ ናይ ሞት ናብራ እዚ ህያዋን ገበረና ኢሉ እግዚኣብሔር ኣምላኽ ተመስገነ ይኹን። ካብዚ ሞት ቁጣዓ ዝግብኣና ዝነበረ ህያዋን ገበረና።
ምስ ክርስቶስ ድማ ኣብ ሰማያት ኣቐመጠና ኢሉ እዚ እዩ እቲ ክርስትና ንብሎ ዘለና ካብቲ ዝነበርናዮ ናይ ሞት ናብራ ናብ ህያው ምዃን ምስግጋር ማለት እዩ። ስለዚ ክርስትና ክንርድኦ ከለና ሲ ለውጢ ናይ ህይወት ወይ ሞት ናብ ህይወት ናይ ምልዋጥ ናብራ እዩ። ነቲ ዝነበረካ ናይ ምምሕያሽ ናብራ ኣይኮነን። ስለዚ ካበይ ከም ዝመፃና ክንሪኦ ከለናስ ካብቲ ብመንፈስ ሓለቓ ስልጣን ኣየር ምግዛእ ዝብሎ ዘሎስ ናብ መንፈስ ቅዱስ ህይወትካ ክገዝኦ ከሎ ምምፃእ ማለት እዩ። ካብ ትምኒት ስጋኻ ካብቲ ብትምኒትካ እትኸዶ ናብራስ ብፍቓድ እግዚኣብሄር ናብ ምምልላስ ምምፃእ ማለት እዩ። ካብ ፈታዊ ርእስካ ኮይንካ ምንባር ንክርስቶስ ኢልካ ምንባር ማለት እዩ። ክርስቶስ ወናን ህይወትካ ክኸውን ምፍቃድ ማለት እዩ ክርስትና ማለት። ከምቲ ክርስቶስ ብደሙ ዝዓደገካ ድማ ንክርስቶስ ኢልካ ምንባር ማለት እዩ ክርስትና። ስለዚ እቲ ንዓይ ዝብል ነገር ገዲፍካስ ንክርስቶስ ምንባር ክኸውን ከሎ ኣነ ዝብል ተሪፉስ ክርስቶስ ኣባኻ ክነብር ከሎ ማለት እዩ ክርስትና። ስለዚ ንኻልኦት ምንባር ንርእስኻ ዝሕሸካ ዘይምድላይ ማለት እዩ ክርስትና ክንሪኦ ከለና። እስኪ ገለ ቃል ኣምላኽ ክነንብብ ኢና ኣብ ወንጌል ዮሃንስ ምዕራፍ 15 ፍቕዲ 5 ከምዚ ዝብል ተጻሒፉ ኣሎ። ወንጌል ዮሃንስ 15 ፍቕዲ 5 እቲ ጉንዲ ወይኒ ኣነአ ጨናፍር ከዓ ንስኻትኩም ኢኹም ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ እቲ ኣባይ ዝፀንዕ ኣነ ድማ ኣብኡ ንሱ እዩ ብዙሕ ፍረ ዝፈሪ ኢሉ ኣሎ። እቲ ጉንዲ ወይኒ ኣነአ ጨናፍር ድማ ንስኻትኩም ኢኹም። ስለዚ ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ እቲ ኣባይ ዝፀንዕ ኣነ ድማ ኣብኡ ኢሉ ኣሎ። ስለዚ ክርስትና ማለት ምስቲ ጉንዲ ተጣቢቕካ ምንባር ማለት እዩ። ብዘይ ብእኡ ሓንቲ እኳ ክትገብር ዘይምኽኣል ማለት እዩ ክርስትና ክንብል ከለና ማለት እዩ። ስለዚ ኣብቲ ጉንዲ ወይኒ ፀኒዕካ እትነብረሉ ናብራ እዩ። ኣብ ገላትያ ምዕራፍ 2 ፍቕድ 20 እውን ኣብ ጸሎት ከለና ዘንበብናያ ጳውሎስ ከምዚ ኢሉ ኣሎ ካብ ሕግስ ብሕጊ ሞትኩ ምስ በለ ግና ኸ ኢሉ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣያነ ኣይኮንኩን ዝነብር ዘለኹ እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኼ ዝነብር ዘለኹ ኢሉ። ስለዚ ጳውሎስ እዚ ክፅሕፍ ከሎ እቲ ኣነ ዝብል ነገር ጠፊኡ ክርስቶስ ኣባኻ ክረአ ከሎ ማለት እዩ። እቲ ንዓይ ኣነ ብፍቓደይ ዝብል ነገር ጠፊኡ ክርስቶስ ንኹሉ ነገርካ ክውንኖ ከሎ ማለት እዩ። ስለዚ እቲ ኣነ ዝብል ነገር እቲ ብፍቓደይ ዝብል ነገር ምስቲ ክርስቶስ ምንባር ብሓደ ክኸዱ ኣይክእሉን እዮም ማለት እዩ። ስለዚ እቲ ኣነ ዝብል ክፀፍእ ክርስቶስ ድማ ክውንን ኣለዎ ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ክርስቶስ ኣብቲ ናይ ኣረጊት ሰብነትና ተጓራቢቱ ዝነብር ኣይኮነ። ክርስቶስ ከም ዘሎ ሓድሽ ፍጥረት ብክርስቶስ ኢና ንኸውን፣ ክርስቶስ ድማ ይገዝእ። እግዚኣብሔር ኣምላኽ ተመስገነ ይኹን። ሓደ ቁሩብ ቃል ኣምላኽ ከንብብ እየ። ባዕሉ ገላፂ ዝኾነ ቃል ኣምላኽ እቲ ብክርስቶስ ካበይ ናበይ ከም ዝተሳገርና ዘርኢ ኣብ ገላትያ ምዕራፍ 5 ፍቕድ 24 እቶም ናይ ክርስቶስ ዘበሉ ከዓ ነቲ ስግኦም ምስ ናይ ፍትወቱን ትምኒቱን ሰቒሎሞ እዮም ኢሉ እግዚኣብሔር ኣምላኽ ተመስገን ይኹን። ኣብ ካልኣይ ቆሮንጦስ ምዕራፍ 5 ፍቕዲ 15 ድማ ካልኣይ ቆሮንጦስ ምዕራፍ 5 ፍቕዲ 15 ድሕሪ ሕጂ እቶም ዘለዉ ነቲ ምእንቲኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም ሞተ ኢሉ። ኣብ ቀዳማይ ጴጥሮስ ምዕራፍ 4 1 2 ድማ ከም ዝብል ተጻሒፉ ኣሎ ደጊም ክርስቶስ ምእንታና ሓሰረ መከራ ካብ ጸገበስ ብስግኡ መከራ ዝጸግብ ንሱ ንሓጢኣት ሓዲግዎ እዩ እሞ እቲ ብስጋ ዝተረፈ ዘመን ንፍቓድ ኣምላኽ እምበር ንፍትወት ሰብ ምእንቲ ከይትነብሩ
ንስኻትኩም እውን ነዚ ሓሳብ እዚ ከም ኣፅዋር ጌርኩም ሓዝዎ ኢሉ እግዚኣብሔር ኣምላኽ ተመስገነ ይኹን። ኣዝዩ ገላፂ ዝኾነ ቃል ኣምላኽ። ስለዚ ክርስትና ከምቲ ከምዚ እንተተረዲእናዮ ከምቲ ጎይታ ዝደለዮ ኮይና ክንነብር ንኽእል ኢና ማለት እዩ። ምክንያቱም ክርስትና እቲ ኣረጊት ሰብካ ምስ ክርስቶስ ተሰቂሉ ሓድሽ ክትከውን ከለካ ክርስቶስ ክገዝእ ከሎ ማለት እዩ። ስለዚ ክርስትና ንካልኦት ምንባር ማለት እዩ። ንዓይ ዝብል እንተደልዩና ኣልዩና ግና እቲ ንዓይ ሃብቲ ክእክብ ዝብል ነገር፣ እቲ ኣነ ክረአ ዝብል ነገር፣ እቲ ዝና ክትረክብ ተቐባልነት ክትረክብ ኣብ ሰባት ርእስኻ ክተርኢ ናይ ምድላይ ነገር ግና ከምቲ ጎይታ ዝደልዩ ኮንካ ክትነብር ኣይኽእለካን እዩ። ምክንያቱም ንስኻ ሂወትካን ክርስቶስ ምስሃብካ ዝኣነ ዝብል ነገር ካባኻ ክጠፍእ ከሎ እዩ ክርስትና ማለት። ስለዚ ክርስትና ኣብ መሰረቱ እንድሕር ተባላሽ እዩ ኣብ ናብርኡ ፍሩኡን ድማ ይባላሽ። ክርስትና ኣብቲ መሰረት እንድሕር ዘይሒዝናዮ ኣብ ናብርኡ ድማ ክንነብሮ የፀግመና። ስለዚ ሎሚ እቲ ክርስትና ዝብል ገልቢጥናዮ ከይንህሉ ርእስና ክንርኢ፣ ኣብ ክንዲ ንካልኦት ምንባር ንርእስና ምንባር ጌርናዮ ከይንህሉ ርእስና ክንርኢ የድልየና። ስለዚ ክርስትና ክርስቶስ ናይ ሂወትካ ማእከል ምግባር ማለት እዩ። ኣብ ወንጌል ሉቃስ ምዕራፍ 9 ፍቕድ 23 ከምዚ ኢሉ ኣሎ፣ ንደቀ መዛሙርቱ ጎይታ ክዛረቦም ከሎ እቲ ንዓይ ክስዕብ ዝደሊ ኢሉ ነፍሱ ይቕበፅ ኣብ ፀፅባሕ መስቀሉ ኣልዒሉ ድማ ይስዓበኒ ኢሉ። ስለዚ እቲ ኣብ ፀፅባሕ መስቀሉ ኣልዒሉ ንጎይታ ክስዕብ ዝደሊ ሓንቲ ነገር ክገብራ ነገር ኣላቶ፣ ርእሱ እንታይ ምግባር? ምቕባፅ። ርእሱ ከይቀበፀ ኣብ ፀፅባሕ መስቀሉ ኣልዒሉ ንጎይታ ክስዕብ ዝኽእል የልቦን። ስለዚ ርእስና ክንቀብፅ ንክርስቶስ ድማ ክንስዕብ፣ እዚ እቲ መሰረት ክርስትና። እዚ ካብ ኮነ እቲ ናብራ ክርስትና ንብሎ ዘለና ክንርኢ፣ ከምዚ ዝኾነ ሂወት ዘለዎ እቲ ዝነብሮ ናብራ ኣብ መዓልታዊ ኣብ ሂወቱ ዝግለፅ ነገር እንታይ እዩ? እቲ ቀዳማይ ኣርባዕተ ነገራት ክንርኢና። እቲ ቀዳማይ ኣብ ቃል ኣምላኽ ምንባር እዩ። እቲ ቀዳማይ ሓደ ኣማኒ ኣብ ሂወቱ ኣብ መዓልታዊ ሂወቱ ክግለፅ ወይ ክነብሮ ዘለዎ ናብራ ኣብ ቃል ኣምላኽ ምንባር እዩ። ቃል ኣምላኽ መሰረት ሂወትና ስለ ዝኾነ ኣብ ወንጌል ዮሃንስ ምዕራፍ 8 ፍቕዲ 31 እስካዕ 32 ከምዚ ዝብል ተጻሒፉ ኣሎ። ስለዚ የሱስ ነቶም ብኡ ዝኣመኑ ኣይሁድ ንስኻትኩም ኣብ ቃለይ እንተጸናዕኩም ብሓቂ ደቀ መዛሙርተይ ኢኹም፣ ንሓቂ ክትፈልጥዋ ኢኹም፣ እቲ ሓቂ ድማ ሓራ ክተውፀኩም እያ በሎም። ነቶም ደቀ መዛሙርቲ ጎይታ ዝተዛረቦም ነገር እንታይ እዩ? ንስኻትኩም ኣብ ቃለይ እንተጸናዕኩም። ስለዚ ወደ መዝሙር ጎይታ ኣብ ቃሉ ዝጸንዕ እዩ ማለት እዩ፣ ብቃሉ ዝነብር ማለት እዩ። ስለዚ ኣብ ቃል ኣምላኽ ምንባር ክንብል ከለና ንቓሉ ምንባብ ወይ ንቓሉ ምስማዕ ማለት ጥራሕ ኣይኮነን፣ ንቓል እግዚኣብሔር ክንሰምዖ፣ ከነንብቦ፣ ከነፅንዖ፣ ብቓልና እውን ከነፅንዖ፣ ክንሽምድዶ፣ ክነስተንትኖን፣ ክንመራምሮን፣ ኣብ መወዳእታ ድማ ክንእዘዞን ይግባእ። እዚ እዩ ኣብ ቃል ኣምላኽ ምንባር ዝበሃል። ቃል እግዚኣብሔር ክትሰምዕ፣ ክተንብብ፣ ከተፅንዕ፣ ክትመራምር እውን ትኽእል ኢኻ። ንቃል እግዚኣብሔር ምእዛዝ እንተዘየለ ግና ኣብ ቃል ኣምላኽ ምንባር ክበሃል ኣይከኣልን እዩ። ስለዚ እቲ ወደ መዝሙር ጎይታ ዝኾነ ሰብ መዓልታዊ ሂወቱ ኣብ ቃል ኣምላኽ ክነብር ኣለዎ ማለት እዩ። ስለዚ ኣብ ቃል ኣምላኽ ምንባር ማለት ነቲ ቃል ፈሊጥካ ኣብቲ ቃል ምንባር ምእዛዝ ማለት እዩ። ኣበይና ድኣ ቃል ኣምላኽ ንምሃር? ኣብ ምንታይ ኩነታት፣ ኣብ ምንታይ ቃል ኣምላኽ ንምሃር? ቃል ኣምላኽ ብግልኻ ክተፅንዕ ክትምሃር ይከኣል እዩ።
قال املاخ مس بجله خونك تصنعو قال املاخ ابت بيت كريستيان تسرعون اي سوني ناي روح بروجرام قال املاخ امناي هوم سيل كتصنع يكالي قال املاخ دما كمزي سنبت حج نمهارو زلنا قال املاخ تمهار قال دما بتلفزيون يكون بناي سوشيال ميديا يكون بتسمعو زبلون قال املاخ تمهار ابستفال عليه خناتات قال املاخ تمهار صبقي اتقند نغرغنا قال اغزابهر بكل لخخ تصنعو بكل لخخ تمرامرو بكل لخخ دما كتستنتنو ازي اتقند نغر اب هيوت ود مزمر غويتاي سلازي قال اغزابهر معالتاوي اب هيوتنا نخن نبرو بكلنا مس املاخ مس منفس قدس كوينا نتقال كنمرامرون كنصنعون يدلي سلازي قال اغزابهر بستفالالي ነገር ስለሰማዕካዮ አብ ስተፋላለየ ነገር ስለዝተማሃርካ ነቲ ብግልኻ ነቲ ቃል ኣምላኽ ትመራምሮን ተፅንዖን መተካእታ ክኸውን ኣይክእልን እዩ ብግልኻ እውን ንቓል ኣምላኽ ስለዝፅንዕኻ ንቓል ኣምላኽ ስለዝተማሃርካ እቲ ብጉጅለ ወይ ብሕብረት ንቓል ኣምላኽ ትመሃሮ ይትክኦ እዩ ማለት ኣይኮነን እዚኦም ክልቲኦም ዝመላልኡ እምበር ዝተኻኽኡ ኣይኮነን ስለዚ ኣብ ቃል ኣምላኽ ምንባር ክንብል ከለና ብግልኻ نتقال املاح اصنعك نتقال املاح استنتينك بقال املاح دما اتنبر مخان مالتي نقال املاح دا كيت مهاركا كميلكا كتمرامرون كتصنع نقال املاح نقدم كمهارو لني نقال املاح ممر مارك فلت كنبل نخلينا صبق حدث تكون كاخت مسخ لهاسي قال اغزابهر زمهرو ممهران قالو زعبيوخا نغويتا مس عبزر يوخا اسكع ود مزمر تخون زمهروخا يحواتالو قال املاح غنا كل غزي تمهارا يكونكا ايت نبرني ازيوم زمهروخا سي نتقال املاح بعلخا ممرمار بعلخا مصنع بعلخا دما نقال املاح منبار كريو خايلم يم زمهروخا مالتي سلازي قال اغزابهر እቲ ብግልና እንገብሮ ነገር ኣፅኒዕና ክንሕዞ በዚ ድማ መዓልታዊ ክንነብር ኣገዳሲ እዩ ንቓል ኣምላኽ ንምምርማርሲ ሓደ ኣብነት ክንወስድ ቆልዓ ክውለድ ከሎስ ብንእሽትኡ ኣዲኡ እያ ትምግቦ ኣዲኡ እያ ዘድልዮ ነገር ትህቦ ቆልዓ ኮይኑ ግና እናዓበየ ምስ ከደ ምስ ዓበየ እውን ኣዲኡ ተብልዖን እያ ዓብ ኮይኑ እንድሕር ኣዲኡ ጥራሕ ትምግበላ ኣይጥዕናን እዩ ዝበሃል ስለዚ ቆልዓ ምስ ዓበየ ባዕሉ ንክበልዕ ኣዲኡ ትምህሮ ማለት እዩ ስለዚ ንሕና እውን ኩሉ ግዜ እናተምሃርና ክንነብር ኣይኮናን እንታይ ደኣ ብርእስና ናይ ምምርማር ብርእስና ነዚ ቓል ኣምላኽ እዚ ምፍላጥ ኣገዳሲ እዩ ነዚ እናፈለጥናዮ ድማ መዓልታዊ ሂወትና ክንገብሮ ይግባአና እዩ ማለት እዩ እግዚኣብሔር ኣምላኽ ተመስገነ ይኹን ስለዚ ቃል ኣምላኽ ኣብ ሂወትካ ምንባር መዓልታዊ ምንባር ክንብሎ ከለና ከምቲ ኣብ መዝሙር ምዕራፍ ሓደ ሓደ ተገሊፁ ዘሎ ነቲ ሕጉሲ ለይትን መዓልትን ዝመራምሮ ሰብሲ ብፁ እዩ ኢሉ ስለዚ ኩሉ ግዜ ናይ መዓልታዊ ሂወትና ክኸውን ዘለዎ ነገር እዩ ማለት እግዚኣብሔር ኣምላኽ ተመስገነ ይኹን እቲ ካልኣይ ድማ ብእምነት ምፅላይ እዩ እቲ ካልእ ኣብ መዓልታዊ ሂወትና ክኸውን ዝግብኦ ነገር ድማ ብእምነት ምፅላይ እቲ ኣብ ቃል ኣምላኽ ዝፀንዐ ኣማኒ ምስ እግዚኣብሔር ድማ ይዛረብ ኣምላኹ ዝብሎ ድማ ይሰምዕ ስለዚ እቲ ብእምነት ምፅላይ እውን ከምቲ መዓልታዊ ናብራና ክኸውን ዝግብኦ ነገር እዩ ኣብ ወንጌል ዮሃንስ ምዕራፍ 15 ፍቕዲ 7 ከም ዝብል ተፃሒፉ ኣሎ ወንጌል ዮሃንስ معراف 15 فقد شوعاته أباين تصنعكم قاليون أباكم انت حادرة اتدليو زبالة المنمو يخون لكم إلو أباين تصنعكم قاليون أباكم انت حادرة اتدليو زبالة المنمو يخون لكم إلو ስለዚ በእምነት ምጽላይ ክንብል ከለና
ከምቲ ልምድ ገርናዮ መዓልታዊ ንጽልዮ ነገር ዘይኮነ ኣብ ቅድሚ እግዚኣብሄር ኣብ ህላውነት እግዚኣብሄር ምዃን ንእቤቱ ንልኡላውነቱ እናርእኻ ምድናቕ ንተግባር ኣእዳው ምምስጋን ስለ ካልኦት ምምላድ ስለ ርእስኻ እውን ምፍታሽ ኣብ ቅድሚ እግዚኣብሄር ቀሪብካ ከም ፍቓድ ኣምላኽ ዝኾነ ነገር ድማ ካብ እግዚኣብሄር ኣምላኽ ምልማን ዝብል ነገር የጠቓልል። ስለዚ ብእምነት ምጽላይ ማለት ከይተጠራጠርካ እግዚኣብሄር ኣምላኽ እቲ ኸኣለ ኣምላኽ ኩሉ ነገር ከም ዝገብር እናኣመንካ ኣብ ቅድሚኡ ምቕራብ ማለት እዩ። ስለዚ ብእምነት እንብሎ ነገር ናቱ ኣንጻር ምጥርጣር እዩ። ናቱ ኣንጻር ብምጥርጣር ኣብ ቅድሚ እግዚኣብሄር ምቕራብ ማለት እዩ። ኣብ ያዕቆብ ምዕራፍ 1 ፍቕዲ 6 8 ከም ዝብል ተጻሒፉ ኣሎ እቲ ዝጠራጠርሲ ከምቲ ንፋስ ዝደፍኦን ዝመልሶን ማዕበል ባሕሪ እዩ ዝመስል፣ ከይተጠራጠረ ድኣ ብእምነት ይለምን ኢሉ። ክልተ ዝልቡ ሰብኣይ ብኩሉ መገዱ ጽኑዕ ኣይኮነን እሞ እዚ ከምዚ ዝበለ ሰብ ካብ ጎይታ ገለ ዝቕበል ኣይምሰሎ ኢሉ። ስለዚ ካብ ኣምላኽ ክትቅበል ኣብ ኣምላኽ ቀሪብካ ድማ ጸሎትካ ቅቡል ክኸውን ብእምነት ናብ ኣምላኽ ምቕራብ የድልየካ። ኣብ ወንጌል ዮሃንስ ምዕራፍ 5 ፍቕዲ 14 15 እውን ከም ዝብል ተጻሒፉ ኣሎ ከም ፍቓዱ ጌርና ሓደ ነገር እንተለመናዮ ይሰምዓናዩ ኢሉ። እቲ ኣብኡ ዘለና ትብዓት ድማ እዚ እዩ፣ ነቲ ዝለመናየ ዘበለ ከም ዝሰምዓና ካብ ንፈልጥ ድማ እቲ ካብኡ ዝለመናዮ ልማኖ ድሮ ከም ዝረኸብናዮ ንፈልጥ ኢና። ስለዚ ከምዚ ዓይነት ትብዓት ዘለዎ ምቕራብ ናብ እግዚኣብሄር፣ ከምዚ ዓይነት ትብዓት ዘለዎ ኣብ እግዚኣብሄር ቀሪብካ ምልማን እዩ ብእምነት ምጽላይ ንብሎ ዘለና ማለት እዩ። ከምቲ ቃል እግዚኣብሄር ኣብ ዝተፈላለየ እንረኽቦ ድማ ጸሎት ኣብ ዝተፈላለየ ኩነታት ኮይንና ክንጽሊ ንኽእል ኢና። ኣብ ዝተፈላለየ ቦታን ፕሮግራማትን ክንጽሊ ንኽእል ኢና። ነቲ ብግልኻ ምስ ኣምላኽ ቀሪብካ ትጽልዮ ጸሎትን ናይ ግልኻ ምስ ኣምላኽ ዘለካ ርክብን ግና ክትክኦ ኣይክእልን እዩ። ስለዚ እቲ መሰረት ዝኾነ ንህይወትና ብግልኻ ናብ እግዚኣብሄር ኣምላኽ ቀሪብካ ናትካን ናይ ኣምላኽካን ግዜ ምህላው ኣብ ቅድሚ እግዚኣብሄር ቀሪብካ ብእምነት ምጽላይ ዝብል ነገር ኣገዳሲ እዩ። እዚ እዩ እቲ መዓልታዊ ናብራና ክኸውን ዝግብኦ። ብግልኻ እውን ስለ ዘጸልኻ ካልእ ጸሎት ኣየድልን ማለት ኣይኮነን። ኣዝዩ ኣገዳሲ እባ ምስ ጉጅለኻ ክትጽሊ፣ ምስቲ ዝተሰርዐ ናይ ቤተ ክርስትያን ጸሎታት ክትጽሊ ኣዝዩ ኣገዳሲ እዩ። ግና ነቲ ብግልኻ ምስ ኣምላኽ ዘለካ ርክብ፣ ምስ ኣምላኽ ቀሪብካ ትጽልዮ ነገር መተክኣታ ክኸውን ኣይክእልን እዩ። ስለዚ እዚ መሰረት ህይወትና ዝኾነ ብእምነት ምጽላይ ክንሪዮ ዘለና ነገር እዩ ማለት እዩ። ከምቲ ናይ ጳውሎስ ጸሎት ዝረኣናዮ ጳውሎስ ኣብቲ መጽሕፍቱ ኣብቲ መልእኽትታቱ ክንርኢ ከለና ኩሉ ግዜ ስለቶም ነፍሳቱ ስለቶም ኣገልግሊዎም ዝመፀ ማሕበራት ኩሎም ክጽሊ ለይትን መዓልትን ከየብኮርኩ ክጽሊ ዝብል ነገር ርኢና ነርና። ጳውሎስ በዚ ነገር እዚ ኣብ ቅድሚ እግዚኣብሄር ብእምነት እናቐረበ ዝጽልዮ ጸሎት ካብቲ ዝፀሓፎ ጽሑፋቱ ክንምሃር ንኽእል ኢና። ካልእ ድማ ብጸሎት ኣብነት ዝኾነና ጳውሎስ ጽሒፉሉ ዘሎ ኤጳፍራስ ዝበሃል ሰብኣይ ኣሎ። ኤጳፍራስ ኣብ ሮሜ ተኣሲሩ ከሎ ጳውሎስ ምስኡ ዝነበረ እዩ። ኤጳፍራስ ንቆሎሴ፣ ሎዶቅያ፣ ሂራፖሊስ ዝበሃላ ማሕበራት ዘቆመ ካብኡ ድማ ንጳውሎስ ክረኽቦ ኢሉ ንሮማ ዝኸደ ሰብ እዩ። ጳውሎስ ብዛዕባ እቲ ናይ ጸሎት ህይወቱ መስኪሩሉ ኣሎ። ንሰብ ቆሎሴ ክጽሕፈሎም ከሎ ኣብቲ መወዳእታ ምዕራፍ 4 ከምዚ ኢሉ ጽሒፉሎም ኣሎ ብዛዕባ ኤጳፍራስ ጳውሎስ ክምስክረሉ ከሎ። ቆሎሴ ምዕራፍ 4 ካብ 12 ክሳብ 13 ከም ዝብል ተጻሒፉ ኣሎ። እቲ ሓደ ካባኻትኩም ባርያ ክርስቶስ የሱስ፣ ምሉኣትን ብኩሉ ፍቓድ ኣምላኽ ርዳኣትን ኮይንኩም ደው ክትብሉ ኩሉ ሳዕ ብጸሎቱ ዝጋደለልኩም ዘሎ ኤጳፍራስ ሰላም ይብለኩም ኣሎ። ንሱ ምእንታኹም ምእንቲቶም ኣብ ሎዶቅያን ሂራፖሊስን ዘለዉ ብዙሕ ፃዕሪ ከም ዘለዎ እምስክረሉ ኣለኹ ኢሉ። ናይ ኤጳፍራስ ጸሎት ጳውሎስ ክገልጾ ከሎ ብጸሎት እንታይ ኢሉ ኣሎ? ዝጋደለልኩም ኢሉ ኣሎ። እንታይ ዓይነት ጸሎት ይጽሊ ነይሩ? ብዙሕ ፃዕሪ ከም ዘለዎስ
እምስክረሉ ኣለኹ ብዛዕባቶም ኣብ ሎዶቅያን ኣብ ቆሎሴን ኣብ ሄራፖሊስን ዘለዎ ኣሕዋት ብዙሕ ፃዕሪ ነይርዎ ብፀሎት ድማ እንታይ ገብር ነይሩ ይጋደል ነይሩ ከመይ እምነት ዘለዎ ፀሎት ኣብ ቅድሚ እግዚኣብሔር ይፅሊ ነይሩ ማለት እዩ ምክንያቱም በቲ ግዜ እቲ ንጳውሎስ እውን ክነግሮ ከሎ ናይ ስሕተት ትምህርቲ መፂኡ የሸግሮም ስለ ዝነበረ ጳውሎስ እውን በዚ ምክንያት እዩ ንቆሎሴ መልእኽቲ ፅሒፍሎም ኤጳፍራስ ኣብቲ ሮሜ ኮይኑ ብዛዕባ እተን ማሕበራት ይፅሊ ነይሩ ኣብ ርሑቕ ዘለዋ ማሕበራትን ኣብ ሮሜ ኮይኑ ግና ኣብ ቅድሚ እግዚኣብሄር ብፀሎት ይጋደል ነይሩ ንምንታይ እዩ ብፀሎት ዝጋደል ዝነበረ እቲ ዝፅልዮ ዘሎ ብቅድሚ እግዚኣብሄር ሙሉኣት ክኾኑ ብኩሉ ፍቓድ ኣምላኽ ድማ ርዱኣት ክኾኑ ኢሉ ይፅሊ ነይሩ ኤጳፍራስ እቲ ብፀሎት ዝጋደሎ ዘሎ ኣብቶም ኣሕዋት ኣብ ቆሎሴ ዘለዉ ከይዱ ዘስልጥ ስለ ዝኾነ እግዚኣብሄር በቲ ዝፀለዮ ድማ ነቲኦም ክድግፎም ይኽእል ከም ዝኾነ ኣሚኑ ብእምነት እዩ ዝፅሊ ነይሩ ማለት እዩ ስለዚ ንሕና ፀሎትና ኣብ ቅድሚ እግዚኣብሄር ብእምነት ኮይና እንፅልዮ ፀሎት እዚ መዓልታዊ ሂወትና እውን ክኸውን ይግብኦ ማለት እዩ ስለዚ ኣብ ቅድሚ እግዚኣብሄር ከምዚ ዓይነት ናብራ ክህልወና ኣብ ዕለታዊ ናብራና ድማ እዚ ብግልና ምስ ኣምላኽ ኮይና እነሕልፎ ግዜ ክህልወና ኣገዳሲ እዩ ብመዝሙርን ኣምልኾን ናብ እግዚኣብሄር ምቕራብ ከምቲ ጳውሎስን ስላስን ዝረኣናዮ ኣብቲ ምእተው ኢና እዚ እውን ሓደ ናይቲ ብፀሎት ኣብ ቅድሚ እግዚኣብሄር እትቐርበሉ እዩ ብመዝሙር ምስጋና ንእግዚኣብሄር ኣምላኽ እትውድሰሉ እዩ ማለት ስለዚ እቲ ብቓልን ብፀሎትን ምስ ኣምላኽ ዘለና ርክብ ንሕናን ኣምላኽናን ዘረኽበና ነገር እዩ ማለት እዩ እቲ ብፀሎትን ብቓልን ኮይና ምስ እግዚኣብሄር ንቐርቦ ግዜ ንሕናን ኣምላኽናን ዘራኽብ ነገር እዩ ስለዚ መዓልታዊ ናይ ግልና ምስ ኣምላኽ ኮይና ብፀሎትን ብቓልን እንነቕሓሉ ግዜ ክህልወና እዚ ናይ ሓደ ክርስትያን ናይ መዓልታዊ ናብርኡ ክኸውን ይግባእ ማለት እዩ ምክንያቱም ዝተፈጠርናሉ ዕላማ እውን ምስ እግዚኣብሄር እንታይ ክኾነን ሕብረት ምእንቲ ክህልወና እዩ ማለት እዩ ስለዚ ኣብ ኩሉ እንመሃሮን ኣብ ኩሉ ኣብ ቅድሚ እግዚኣብሄር ቀሪብና ብቓሉ ዝዛረበና ዘበለን እቲ እግዚኣብሄር ኣብ ሂወትና ክገብሮ ዝደልዮ ዘበለን እንረኽበሉ ኣብ ከምዚ ዓይነት ሂወት እዩ እግዚኣብሄር ኣምላኽ ተመስገነ ይኹን እቲ ካልእ ናብራና ክኸውን ዝግብኦ ድማ ምስቶም ኣብ ጎንና ዘለዉ ምስቶም ምሳና ዘለዉ ሰባት ዘለና ርክብን ዘለና እንገብሮ ነገርን እዩ ማለት እዩ ስለዚ ንጎኒ ድማ ምስ ኣሕዋትና እንገብሮ ርክብ ኣሎ ስለዚ እቲ ሳልሳይ ድማ ምስ ኣመንቲ ምሕባር ማለት እዩ እቲ ሳልሳይ ናብራና ክኸውን ዝግብኦ ድማ ምስ ኣመንቲ ሕብረት ምስ ኣመንቲ ምሕባር ማለት እዩ እቲ ምስ ኣምላኽ ዘለካ ፅኑዕ ርክብ መግለፂኡ ሲ እቲ ምስ ኣሕዋትካ ዘለካ ርክብ እዩ እቲ ምስ ኣሕዋትካ ዘለካ ርክብ መግለፂኡ ድማ ፍቕሪ እዩ ከመይ ዓይነት ርክብ ኣለና ምስቶም ኣመንቲ ዝኾኑ ኣሕዋትና ኣብ ወንጌል ዮሃንስ ምዕራፍ 13 34 35 ቃል ኣምላኽ ከምዚ ይብል ነንሕድሕድኩም ክትፋቐሩ ከምቲ ኣነ ዘፍቀርክኹም ከምኡ ጌርኩም ከዓ ነንሕድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ ነንሕድሕድኩም ፍቕሪ እንተላትኩም በዚ ደቀ መዛሙርተይ ምዃንኩም ኩሉ ክፈልጥ እዩ ኢሉ ስለዚ ጎይታ እቲ ምስ ኣሕዋትና ዘለና ርክብ ክዛረብ ከሎ ነንሕድሕድኩም ክትፋቐሩ ኢሉ ኣሎ ከመይ ዓይነት መዐቀኒ ዘለዎ ፍቕሪ ከምቲ ኣነ ዘፍቀርኩም ጌርኩም ነንሕድሕድኩም ክትፋቐሩ እዚ ሓድሽ ትእዛዝ እህበኩም ኣለኹ ኢሉ ስለዚ ፍቕሪ መለለይ ወደ መዝሙር ጎይታ እዩ መዐቀኒኡ ድማ ከምቲ ኣነ ዘፍቀርኩኹም ኢሉ ኣሎ ፍቕሪ ክርስቶስ ኣብዚ ክዝርዝሮ ኣየድልን እዩ ፍቕሪ ክርስቶስ ኩሉና ዝጠዓምናን ዝረኣናን ብዛዕባ ፍቕሪ ክርስቶስ ክንዛረብ ንኽእል ኢና ከምቲ ኣነ ዘፍቀርኩኹም ኢሉ ስለ ዘሎ
ስለዚህ ምስ አመንቲ ምህባር ክንብል ከለና እቲ ፍቅር ኢልና የዘለና ነገር አብ ህብረት ኩል ግዜ አፍቲ ሀቢርካ እተገልግሎ አፍቲ ህብረት አፍቲ ርክብ ኩል ግዜ ገለ ዘይሰማምዕ ነገር እውን ክህሉ ክእል እዩ። ፍቅሪ ማለት ግና ነቲ ዘይሰማምዓካ ነገር ሸፊንካ ብደገኻ እናተፈቐርካ ምኻድ ማለት ኣይኮነን። ፍቅሪ ካብ ውሽጢ ዝግለፅ ስለ ዝኾነ ኣብ ቃል ኣምላኽ ክዛረብ ከሎ ሲ ንሓወኻስ ብልብኻ ኣይትፅልዓዮ ኢሉ ኣብ ዘለዋውያን ዘላ ቃል እግዚኣብሄር ክነንብብ ኢና ደስ ትብል። ዘለዋውያን ምዕራፍ 19 ካብ 17 እስከ 18 እንታይ ኢሉ ኣሎ ሲ ንሓውኻ ብልብኻ ኣይትፅልዓዮ ኢሉ። ኣብ ብፃይካስ ብዛዕብኡ ሓጢኣት ከይትፀውር ኣፀቢእካ ደኣ ግን ሓዮ ንደቂ ህዝብኻ ሕነ ኣይትፍደን ኣይትቀየምን ንብፃይካስ ከም ርእስኻ ደኣ ፍተዎ ኣነ እግዚኣብሄር እየ ኢሉ። ስለዚ ብፃይካ ዝገበሮ ነገር እንተልዩ ሲ ብልብኻ ኣይትፅላኣየ ኢሉ ንብፃይካ ደኣ እንታይ ግበሮ ግን ሓዮ ኣርሞ ምለሶ እዚ እቲ ፍቅሪ ዝበሃል ማለት እዩ። ኣብ ውሽጢኻ ንብፃይካ እናፀላእካዮ ግና ብሓንሳእ ምንባር ብሓንሳእ ኮይንካ ምኻድ ሸፊንካዮ የፍቅረካ እየ ምባል ግና እዚ ኣይኮነን ፍቅሪ ይብል። ንሓወኻ ሲ ብልብኻ ኣይትቀየሙ ኢሉ ብተሓድሽ ትርጉም። ስለዚ ፍቅሪ ንሓወኻ ብልብኻ ዘይምፅላ እዩ። ፍቅሪ እንተተጋገየ ትገንሖን ትእርሞን ትመልሶን ማለት እዩ። ፍቅሪ ካብ ንዓይ ንሓወይ ይጥዕሞ ምባል ማለት እዩ። እቲ ፀገም ዝኸውን ዘሎ ግና ክርስትና ካብ መሰረቱ ክንስሕቶ ከለና ዝመፅእ ፀገማት እዩ። ምክንያቱም ንኻልእ ዘይኮነስ ንርእስኻ ዝሕሸካ ክደሊ ከለኻ ንዓይ ወይ ኣነ ዝብል ነገር ክመፅእ ከሎ ንዓይ ከምዚ ዘይተገብረለይ ንዓይ ከምዝን ከምዝን ገይሩኒ ክትብል ከለኻ እዚ እቲ ፀገም ዝመፅእ። ምክንያቱም ኩሉ ግዜ ምሳኻ ነገር እንድሕር ኣተሓይዝካዮ እቲ መሰረት ክርስትና እንድሕር ዘየለ እዚ እቲ ፀገም ዝመፅእ ማለት እዩ። ክርስቶስ ኣባና ይነብር እንተልዩ ግና ክርስቶስ ንርእሱ ዝሕሾ ኣይደለየን ዝብል ተማሂርና ነርና ኣብ ሮሜ። ክርስቶስ ንርእሱ ዝሕሾ ኣይደለየን፣ ንርእሱ ባህ ዘብሎ ነገር ኣይደለየን። ንሕና እውን ድኻም እቶም ድኹማት ምእንቲ ክንፀውት ንርእስና ባህ ከይነብል ይግባአና እዩ ዝብል ነገር ርኢና ነርና ኣብ ሮሜ ምዕራፍ 15። ስለዚ ክርስትና ማለት ንርእስኻ ዘይኮነስ ንሓውኻ ዝሕሾ ነገር ምድላ እዩ። ንሓውኻ ባህ ዘብሎ ነገር ምድላ እዩ። ንሓውኻ ኢልካ ምንባር ማለት እዩ። ስለዚ ንሕና እውን ኣነ ንሓወይ እንታይ ክገብረሉ ኢልና ድኣ ንሕሰብ እምበር ሓወይ እዝን እዝን ዘይገበረለይ ኣይንበል ማለት እዩ። እዚ መሰረት ክርስትና። ሓደ ግዜ ሲ ኣብ ኣዲስ ኣበባ ዩኒቨርስቲ ክመሃር ከለኹ ኣብ ኬነዲ ላብረሪ ዝበሃል ኣሎ ሓደ ቦታ። ምናልባት ኬነዲ እቲ ፕረዚደንት ናይ ኣሜሪካ ዝሰርሖ ወይ ዝመወሎ ክኸውን ይኽእል መይ ብንሱ እውን ከፊትዎ ክኸውን ይኽእል። ኣብታ መእተዊታ ናይ ኬነዲ ፅሕፍትላ ብማርሞ ንሱ ዝተዛረባ ፅሕፍትላ ብማርሞ ተገይራ ኣብቲ መእተዊ ናይቲ ላይብረሪ ከምዚኣ ትብል ኣስክ ኖት ዋት ዩር ካንትሪ ካን ዱ ፎር ዩ ኣስክ ዋት ዩ ካን ዱ ፎር ዩር ካንትሪ እያ ትብል። ብጣዕሚ ደስ ትብል ነገር እያ። እዚ ብትግርኛ ሃገረይ እንታይ ክትገብረለይ ትኽእል ኢልካ ኣይትሕተት፣ ኣነ ንሃገረይ እንታይ ክትገብረላ ይኽእል ኢልካ ድኣ ሕተት ኢሉ። ኣነ ድማ ብላ ኣለኹ ኣነ ንሓወይ እንታይ ክገብረሉ ይኽእል ኢልካ ሕሰብ ድኣ እምበር ሓወይ ንዓይ እንታይ ክገብረለይ ኢልካ ኣይትሕሰብ። እዚ እቲ ክርስትና ማለት ንሕና ነቶም ምሳና ዘለዉ ኣሕዋትና እንታይ ክገብረሎም ኢልና ክንሓስብ እዩ ዝግብኣና። ሓወይ ንዓይ እዚ ንዚ ናይ ገበረለይን ኢልና ግና ንሓወኻ ብልብኻ ኣይትፅላኣዮ ኢሉ። ስለዚ መሰረት ክርስትና ንኻልእ ምንባር እንድሕር ኮይኑ ኣብቲ ናይ ሕብረት ናብራ ፀገም ኣይመፅን እዩ። ስለዚ ምስ ኣመንቲ ምሕባር ምስ ኣመንቲ ብፍቅሪ ምንባር እዚ እቲ ካብ መዓልታዊ ናብራና ክኸውን ዘለዎ ነገር እዩ ማለት እዩ። ምስቲ ፅቡቅ ዝገብረልካ ምስቲ ምሳኻ ዝሰማማዕ
ሰብ ጥራሕ ዲኻ ትነብር ምስኡ ጥራሕ ዲኻ ብፍቕሪ ትነብር ኣብቲ ጎይታ ክዛረብ ከሎ ግና ከምቲ ኣነ ዘፍቀርክኹም ኢሉ መዐቀኒኣ ከምቲ ጎይታ ዘፍቀረና እንተኮይኑ እስኪ ኩላትና ርእስና ንርአ በዚ መዐቀን እዚ ንሕዋትና ክንሪኦም ከለናስ ሂወትና ኣበያ ኣላ ከመይ ኢልና ኸ ኢና ፍቕሪ ኣሕዋት ዝግለጽ ፍቕሪ ትግለጽ እያ ፍቕሪስ ብግብሪ ንነብሮ ናብራ እዩ ከመይ ኢሉ እዩ ምስ ኣሕዋትና ፍቕሪ ዝግለጽ ንሕዋትካ ኣብ ቤተ ክርስቲያን ሰንበት ክትራኸብ ከለኻ ተሓቋቒፍካ ስለ ተሰዓዓምካ እዚኣ ጥራሕ ድያ መግለፂ ፍቕሪ ትኸውን ንሕዋትካ ፍቕሪ ብግብሪ ዝግለፅ ስለ ዝኾነ ብኸመይ ኢና ኣብ ኣሕዋትና ንገልፆ ፍቕሪ ድሃይ ሓውኻ ብምፍላጥ ድሃይ ሓውኻ ብምርኣይ ሓውኻ ከመይ ኣሎ ድሃይ ብምፍላጥ ይግለፅ ኣብቲ ዘለናዮ ናይ ዕፅዋ ሕጂ ደው ኢልካ ብዛዕባ ሓውኻ ድሃይ ምፍላጥ ኣገዳሲ እዩ ከድካ ድሃይ ምግባር ምብርታዕ ምድጋፍ ንሓውኻ እዚ ካብቲ ሓደ ነገር እዩ ኣብ ፀገሙ ብዘድልዮ ገንዘባዊ ሓገዝ ምግባር እውን ኣዝዩ ኣገዳሲ ነገር እዩ ንሓውኻ ክትሪኦሉ ዘለካ ነገር እዩ ብዛዕባ ምሃብ ዝብል ኣብ ዝሓለፈ ሰሙን ፅቡቅ ጌርና ተማሂርና ነርና ኣብዚ ክኣቱ ኣይደልን እየ ግና ሓደ ብዝሓለፈ ክልተ ሰሙን ዝሰማዕ ክዎ ቁሩብ ታሪክ ተዛሪበ ክሓልፎ ኣብቲ ዝሓለፈ ክልተ ሰሙን ሲ ኣብ ኬንያ ኣዝዩ መዘራረቢ ዝኾነ ሓደ ዝሕዝን ታሪክ ሰሚዐ ሓንቲ ኣደ 8 ደቂ ዝነበርዋ ኣደ እያ ነዞም ቆልዑ እዚኦም ድማ ሸቂላ እያ ተናብሮም ነይራ ሰብኣያ ምዉት እዩ ተኣልዮም ዝነበረት ድማ እናወፀት እናሸቀለት እያ ተኣልዮም ነይራ ዕፅዋ ምስ ኮነ ክትስራሕ ኣይከኣለትን እቶት የለን ጥሜት ድማ ናብዛ ገዛኣት እያ እቶም ቆልዑ ድማ ዝብላዕ ደልዮም ነበዲኦም የፀግምዋ ጀሚሮም ሓደ ምሸት ከምዚ ገይራ ምስ ሸገራ ድስቲ ሰኽቲታ ማይ ገይራ ድስቲ ሰኽቲታ ኣብቲ ድስቲ ድማ እምንእት እያ ትሉ ሽዑ ይፈልሕ ኣሎ ክበስል እዩ ትብሎም ነቶም ደቃ ይበስል ይፈልሕ ይፈልሕ ኣይበስልን ድዩ ኣይበስልን ድዩ እናበሉ እቶም ቆልዑ ብምፅባይ ጥራሕ ድቃስ ይወስዶም እሞ በዚ ዕረፍቲ ይረክብ ኢላ እዚ ነገር ምስ ተደጋገመ ግና ንስኺ ሓሳዊት ኢኺ እዚ ነገር እዚ ኣይበስልን ድዩ እናበሉ ነዲኦም ከጨንቕዋ ጀሚሮ ብጥሜት ድማ ቆልዑ ክዳኸሙ ጀሚሮ ኣብዚ መንጎ እዚ ጋዜጠኛታት ነዛ ሰብ እዚ ኣይረኽብዋ እሞ እቲ ታሪኻን ዓለም የውፅዎ ብኡ ድማ ረድኤት ረኺባ ስለዚ ኣብዚ ዕፅዋ ግዜ እዚ ንሓውና ክንርኢ ንሓውና ዘድልዮ ነገር ክንርኢ እንዳሃይን ክንፈልጥን ብጣዕሚ ኣገዳሲ ነገር እዩ ብዛዕባ እዚ ነገር እዚ ብዙሕ ተማሂርና ኢና ብዝሓለፈ ሰሙን እቲ ካልእ ድማ ሓውና ኣብ ሕማሙ ኣብ ፀገሙ ኣብቲ ሓዘንን ሓጎስን ክኸውን ከድና እንገብሮ ምትሕባር እንገብሮ ምስታፍ ኣዝዩ ኣገዳሲ እዩ ሓውኻ ሓፍትኻ ሓሚማ እንተፀንሐት እተን ደቂ ኣንስትዮ ከይደን ዘድሊ ነገር ኣብቲ ገዛ ይገብራ ፀብሒ ድዩ ምስራሕ ዘድሊ ገዛ ድዩ ምፅግጋዕ ዘድልን ምፅርራይ ዘድልን ብናይ ገዛ እዮ እውን ትድግፎ ንሓውኻ ስለዚ ብዝተፈላለየ መገዲ ንሓውና ንድግፈሉ መገዲ ክንርኢ በዚ ኢና ፍቕሪ ንሕዋት ወይ ሕብረት ኣሕዋት ዝብል ነገር እንገልፆ ማለት እዩ እቲ ካልኣይ መገዲ ምስ ኣመንቲ ሕብረት እንገልፀሉ ድማ ምስቲ ኣካል ክርስቶስ ዝኾነት ማሕበር ዘለና ርክብ እዩ ማለት እዩ ምስቲ ኣካል ክርስቶስ ዘላ ማሕበር ኮይንካ እትገብሮ ነገር ማለት እዩ እዚ ድማ ንምህናፅ ስጋ ክርስቶስ እነገልግሎ ኣገልግሎት እዩ ኣብ ዝተፈላለየ ናይ ኣገልግሎት ክፍሊ ኮይንካ ነታ ስጋ ክርስቶስ ክትሃንፅ ከለኻ ነታ ስጋ ክርስቶስ ክትዓይ ከለኻ እትገብሮ ኣገልግሎት እዚ ድማ ሓደ ሕብረት ናይ ኣሕዋት እዩ ኣብ ዝተፈላለየ ዓይነት ኣገልግሎት ኢኻ ነታ ኣካል ክርስቶስ እትድግፋ ዝበዝሕ ግዜ ናትና ምክንያት ነምፅእ ምስ ስራሕ ዶ ምስ ገሊእ ኣተሓሒዝና ኣብቲ ኣካል ክርስቶስ ኣብ ኣገልግሎት ኣይንሳተፍ ኣገልግሎት ግና ነቲ ኣካል ክርስቶስ ንምድጋፍ ብዝተፈላለየ መገዲ ክተገልግል ትኽእል ኢኻ ኣነ ነቲ ኣካል ክርስቶስ እንታይ ክገብር እንድሕር ኢልካስ እተገልግሎ ነገር ኣዝዩ ብዙሕ እዩ ኣብታ ዘላ ሆምሴል እኳ ከይድካ ብምስታፍሲ ሓደ ዓብዪ ኣገልግሎት እዩ
እቲ ዘለካ ጸጋ ምስ ኣሕዋትካ ምክፋል ንበዕሉስ ሓደ ዓብዪ ኣገልግሎት እዩ። ስለዚ ኣብቲ ኣካል ክርስቶስ ምስታፍ እውን ሓደ ሕብረት ምስ ኣመንቲ ምስቲ ኣካል ክርስቶስ ዝኾነት ምሕባር ማለት እዩ። እቲ ካልእ ንክርስቶስ ምስቲ ኣካል ክርስቶስ ኮይና እነገልግሎ ኣብ ማሕበር ድማ ምሃብ እዩ። እዚ ምሃብ ዝብል ነገር ከምቲ ዝሓለፈ ሰሙን ዝተምሃርናዮ እታ ማሕበር ክርስቶስ እታ ቤተ ክርስቲያን ንብላ ዘለና ብዙሕ ነገር የድልያ ማለት እዩ። ሓደ ሓደ ግዜ ኣብቲ ድልው ዝኾነ ነገር መፂና ተገልጊልና ስለ ንኸይድ ቤተ ክርስቲያን እንታይ የድልያ ኣይንሓስብ ንኸውን። ንቤተ ክርስቲያን ግና መካየዲ ዝኸውን ኣዝዩ ብዙሕ ነገር ኣሎ ብምሃብና ክዕየ ዝኽእል ነገር ማለት እዩ። ናይ ቤተ ክርስቲያን ወፃኢታት ኣዝዩ ብዙሕ እዩ። ናታ ህንፃ እንተዘይብላሲ ንህንፃ ዝኸውን ኣዝዩ ብዙሕ ገንዘብ ንምክራይ የድሊ። ናይ ኤሌክትሪክ ዶ ናይ ማይ ዶ ናይ ካልእ ተፈላለየ ወፃኢታት ኣሎ። ናይ ሚድያን መራኸቢታት ናይ ብፅሕፈት ዕዮታት ኣሎ። ናይ ህፃናት ኣገልግሎት ኣሎ። ንፅጉማት እተኣልየሉ ኣገልግሎት ኣሎ። ብዓብኡ ድማ ነቶም ብምሉእ ግዜኦም ወፊዮም ንቤተ ክርስቲያን ዘገልግልዋ ኣገልገልቲ ዝኽፈል ነገር ኣሎ። ናይ ቤተ ክርስቲያን ወፃኢታት ኣዝዩ ብዙሕ እዩ። ቤተ ክርስቲያን ግና ብኣጠቃላለ እቲ ተዓዮ ናይ ወንጌል ዕዮ ማለት እዩ። ነዚ ናይ ወንጌል ዕዮ እዚ መካየዲ ዝኸውን ድማ ካብቲ ኣነ ንስኻትኩምን እንህቦ ዝተኣከበ እያ ቤተ ክርስቲያን ትካየድ። ስለዚ ቤተ ክርስቲያን ንዘድልያ ነገር ነቲ ናይ ወንጌል ዕዮ ብምሃብ ክንሳተፍ ከለና ኣብቲ ናይ ወንጌል ዕዮ ንሳተፍ ኣለና ማለት እዩ። እዚ እውን እቲ ሓደ ሕብረትና እንገልፀሉ መገዲ እዩ ማለት እዩ። ስለዚ ቤተ ክርስቲያን እቲ ተዓዮ ናይ ወንጌል ዕዮ ሲ በቲ ዘለዋ እቶት ይድረት። ኣዝዩ ብዙሕ ዓይነት ናይ ወንጌል ኣገልግሎት ክትዓይ ትደሊ ትኸውን፣ ግና በቲ ዘለዋ እቶት ትድረት። እዚ እቶት እዚ ዝተደረተ ዝኾነሉ ምክንያት ሲ ኣመንቲ ስለ ዝወሓድና ዶኸውን? ኣመንቲ ስለ ዝወሓድና ኣይኮነ፣ እቲ ዝኣቱ እቶት እቲ ንህቦ ነገር ስለ ዝወሓደ እዩ። እቶም ዝህቦ ኣዝዮም ውሕዳት ስለ ዝኾኑ እዮም። ስለዚ እቲ ቤተ ክርስቲያን ክትዓዮ ዝግብኣ ዝነበረ ናይ ወንጌል ዕዮሲ በቲ ዘለዋ እቶት ተደሪቱ ይተርፍ ማለት እዩ። ከም ኣብነት ሲ ኣብዚ ናይ ዲጂታል ግዜ ብሚድያ ኣዝዩ ብዙሕ ነገር ዝግልገል ነገር ኣሎ። ብሚድያ ጌርካስ ንዓለም ክትበፅሓሉ እትኽእል ነገራት ኣዝዩ ብዙሕ ነገር ኣሎ ማለት እዩ። ኣዝዩ ስሉጥ ዝኾነ ናይ ኢንተርኔት ኣገልግሎት ጌርካ ብዙሕ ነገር ክትበፅሕ ይከኣል እዩ። ነዚ ኩሉ ንምግባር ግና ኣታዊ የድሊ። ስለዚ ኣብ ናይ ወንጌል ዕዮ ተሳተፍቲ ንክትከውን ምሃብ ዝብል ነገር ሓደ ኣብቲ መዓልታዊ ሂወትና እንታይ ንገብር ኣለና ኢልና ክንሪኦ ዝግብኣና ነገር እዩ። ብዓብኡ እቶም ናይ ሙሉእ ግዜ ኣገልገልቲ ንብሎም ብኸመይ ይካየዱ ክንሓስብ እውን ኣዝዩ ኣገዳሲ ነገር እዩ። ኣብቲ ሳልሳይ መልእኽቲ ዮሃንስ ዮሃንስ ዝፀሓፉ ሓደ መልእኽቲ ኣሎ ንጋዮስ ዝብል። ጋዮስ ዝበሃል ሓደ ኣገልጋሊ ኣዝዩ ዮሃንስ ዝመስከረሉ ዓብዪ ኣገልጋሊ ንዕኡ መልእኽቲ ፅሒፉሉ ነይሩ። እንታይ ኢሉ ፅሒፉሉ? ጋዮስ ኣብ ሓደ ቦታ ኮይኑ ዘገልግል ኣገልጋሊ እዩ፣ ግና እናዞሩ ወንጌል ዝሰብኩ ኣገልገልቲ ኣለዉ። ነዞም እናዞሩ ወንጌል ዘገልግሉ ኣገልገልቲ ሲ ከም ንጎይታ ዝበቅዕ ጌርካ ክድግፎም እሰደልካ ኣለኹ ሞ ነዚኦም ዝበቅዕ ከም ንጎይታ ዝበቅዕ ጌርካ ኣፋንዎም ኢሉ ደብዳቤ ፅሒፉሉ። እዞም ሰባት እዚኦም ካብ ቦታ ናብ ቦታ እናኸዱ ወንጌል ዝሰብኩ ሰባት እዮም። ነዚኦም ግና ነቲ ዕዮኦም ምእንቲ መሳለጢ ክኸውን ጋዮስ ክድግፎ ዘለዎ ነገር ነይሩ። ምክንያቱም እዚኦም እናኸዱ ወንጌል ዝሰብኩ ሰባት እዮም። ዓዮም ንናብሮኦም ዝኸውን ነገር ዝገብሩ ሰባት ኣይኮኑን። ስለዚ ጋዮስ ነዚኦም ደጊፉ ነቲ ዕዮኦም መሳለጢ ነገር ክገብረሎም ዮሃንስ ደብዳቤ ፅሒፉሉ። ከምኡ ብምግባርካ ኢልዎ ዮሃንስ ንጋዮስ ክፅሕፈሉ ከሎ ኣብቲ ዝግበር ናይ ሓቂ ወንጌል ስራሕ ተሳታፊ ትኸውን ኣለካ ኢልዎ ዘድልዮም ነገር ብምሃብ ኣብቲ ናይ ወንጌል ዕዮ ተሳታፊ ትኸውን ማለት እዩ። ስለዚ ንቤተ ክርስቲያን ብዘድልያ ነገር ገንዘብ ብምትሕገዝ ኣብ ናይ ወንጌል ኣገልግሎት ዕዮ ተሳተፍቲ ንኸውን ኣለና ማለት እዩ። በዚ ናይ ሎሚ ኣዘራርባ ነቶም ናዞሩ ወንጌል ሰብኩ ንብሎም ዘለና ከምቲ ናይ ሙሉእ ግዜ ኣገልገልትና ንብሎም ዘለና ማለት እዩ። እግዚኣብሔር ኣምላኽ ተመስገነ ይኹን። እዞም ኣገልገልቲ እዚኦም
ሙሉ ግዚኦም ወፍየም ለቤተ ክርስቲያን ከገልግሉዋ ከለው ቤተ ክርስቲያን ድማ በትዘድልዮም ነገር በትንናብሮም ዘድልዮም ነገር ክትሓል የለው ይግባእ ማለት እዩ እዚ ወፃኢ እዚ ድማ ካብቲ ንሕና ንህቦ ዝእከብ ነገር እዩ ማለት እዩ ስለዚ ነቶም ኣገልገልትን ነቲ ናይ ቤተ ክርስቲያን ኣገልግሎትን ከምዝ ድለ ኮይኑ ወንጌል ንክሰፍሕ ኣብቲ ዕዮ ወንጌል ተሳተፍቲ ምዃን ማለት እግዚኣብሔር ኣምላኽ ተመስገነ ይኹን ሓንቲ ኣብነት ይበኩም ክሓልፍ ቀደም ኣብ ዓዲ ከለኹ ሲ ካብ ኣስመራ ድባርባ ናብ ዝበሃል ቦታ እናተመላለስኩ ይሰርሕ ነይረ ሕጂ ንጉሆ ይወፍር ሞ ንምሸት ከዓ ምለስ ሕጂ ክኸይድ ከለኹ ምስቲ ዝነበረ ናይ መጓዓዝያ ፀገም ኣብ መገዲ ሰባት መጓዓዝያ ዝደልዩ ዓበይቲ ሰባት ዓበይቲ ንስቲ እናተማልእኹ ይኸይድ ክምለስ ከለኹ ድማ ከምኡ እናተማልእኹ ይምለስ ነይረ ሓደ ግዜ ሓንቲ ዓባይ ኣደ ተማሊአ ምስ መፅኹ ሲ ብጣዕሚ ዘፅቡቕ ዓይነት ምረቓ ምስ መረቓንስ ልበይ ደስደስ ክብለኒ ጀሚሩ ዳሕራይ ሓደ ሓሳብ መፂኒ ብናይ መን ንብረት ከአ ብናይ መን ንብረት ከአ ኣነ ክጉይተት ኢለ ሓሲበ እግዚኣብሔር ህወተይ እኳ ናቱ እንድሕር ኮይናስ ዘለኒ ንብረት ብምሉ ናይ ኣምላኽ እዩ ከመይ ለአ ኣነ ድኣ በዚ ነገር እዚ ልበይ ልዕልልዕል ክብል ነፍሰይ ተመለስ ድኣ ኢለ ንገዛይኣተ ስለዚ ዘለና ዘበለ ነገር ኩሉ ናይ ኣምላኽ እዩ ንኣምላኽ እዮ ክኸውን ድማ ኣብ ቅድሚ እግዚኣብሄር ቀሪብና እንተ ደኣ ነዚ ነገር እዚ ርኢና እግዚኣብሄር ብዝመርሓና መገዲ ክንከይድ ኢና እግዚኣብሄር ኣምላኽ ተመስገነ ይኹን ስለዚ እቲ ሓደ ናይ ክርስትያን ናብራ ካብ ዝኸውን ሓደ ሲ ናይ ሕብረት እዩ ሕብረትና ድማ ምስ ኣሕዋትና ዘለና ፍቕሪ ምስቲ ኣብ ቤተ ክርስትያን ነገልግሎ ኣገልግሎት ምስቲ እንህቦ ህያብ ድማ ይግለፅ እግዚኣብሄር ኣምላኽ ተመስገነ ይኹን ስለዚ ናብራ ክርስትና ከምዚ እዩ ኢለ ዶ ክውድእ ካልእ ናብራ ኣለና ዶ በዚኣ እንድሕር ወዲኣያ መቸም ገለ ሰባት ደሳ ይብሎምን እዩ ኣዝዩ ኣገዳሲ ነገር እውን ስለ ዘለዎ ኣዝዩ ኣገዳሲ ነገር ካልእ ኣብ ሂወትና ክህሉ ዘለዎ ነገር ድማ ንዓለም ምምስካር ንዓለም ወንጌል ምብፃሕ እግዚኣብሔር ኣምላኽ ተመስገነ ይኹን እዚ ኣቕልጥፍ ኢለ ክውድእ እየ እቲ ካልእ ምስቶም ምሳና ዘለዉ ሰባት ዝህልወና ርክብ ድማ ነቶም ጎይታ ዘይፈልጡ ብዛዕባ ምድሓን ምምስካር እዩ እዚ እቲ ራብዓይ ሂወትና ክኸውን ናብራና ክኸውን ዝግብኦ ነገር እዩ ማለት እዩ እዚ እቲ ኣብ ዓለም ንፈርዮ ፍረ እዩ ኣብ ወንጌል ዮሃንስ ምዕራፍ 15 ፍቕዲ 8 ከም ዝብል ተፃሒፉ ኣሎ ብዙሕ ፍረ እንተፈረኹም ኣቦይ በዚ ይኸብር ደቀ መዛሙርተይ እውን ክትኮኑ ኢኹም ኢሉ ፍሬና ድማ ንካልኦት ሰባት ደቀ መዛሙርቲ ብምግባር ይግለፅ ኣብ ማቴዎስ 28 ኩሉ ግዜ ንፈልጦ ጥቕሲ ከምዚ ይብል ኪዱ ንኩሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም ዝኣዘዝክኹም ዘበለ ኩሉ ክሕልው ድማ እናምሃርኩም ደቀ መዛሙርተይ ግበርዎ እዚ እውን እቲ መዓልታዊ ናብራና ክኸውን ዝግብኦ እዩ ማለት እዩ ሓደ ናይቲ ኣማኒ ብጎይታ ንዓለም ምምስካር ሓደ ናብርኡ ክኸውን ዝግብኦ ነገር እዩ ማለት እዩ ሓደ ሓደ ግዜ ጎይታ ምስ ረኸብና ሲ ምስቶም ዓለማውያን ርክብና የቋርፅ ኣዕርኽትና ዝነበሮ ገዲፍናዮም ምምልላስና ምስ ኣመንቲ ምስ ቤተ ክርስትያን ጥራሕ ይኸውን ምስ ኣመንቲ ግና ዕርክነት ክህልወና ኣለዎ ምስ ኣመንቲ ግና ርክብ ክህልወና ኣለዎ ካብቲ ዘለዎ ናይ ሞት ናብ ሂወት ናይ ምምላስ ዝዓለመ ርክብ ንዓለማውያን ግና ክንቀርቦም ይግብኣና ነቶም ንጎይታ ዘይፈልጡ ግና ክንቀርቦም ይግብኣና እዚ እውን ናብራና ክኸውን ዝግብኦ ነገር እዩ ኣብቲ ከባቢና ምስ ኣመንቲ ምዘይኮኑ ሰባት እንታይ ዓይነት ርክብ ኣለና ወንጌል ምምስካር ሲ ካብ ሂወት እዩ ዝጅምር ወንጌል ምምስካር ካብ ሂወትና እዩ ዝጅምር ስለዚ ኢና ምስ ዓለማውያን ምስቶም ንጎይታ ዘይፈልጡ ዘበሉ ርክብ ክንገብር ዘድልየና ማለት እዩ ኣብ ከባቢና ንጎይታ ዘይፈልጡ ሰባት እንድሕር መፂኦም ሓድሽ ገዛ ክካረዩ መፂኦም ሲ ቀዳሞት ክንርከብ ዝግብኣና ንሕና ኢና ማለት እዩ ከይድና ድሓን መፂኹም
ኣብዚአ ዝነብር ጎረቤትኩም የልና ክንፋለጦም ዘለና ንሕና ኢና ማለት እዩ። ተመላሊስና ብዘድልዮም ነገር ክንሓቶም ዘድልዮም ነገር ክነርእዮምን ክንህቦምን ምስኦም ክንርከብ ዘለና ንሕና ኢና ማለት እዩ። ምስቶም ኣብ ከባቢና ዘለዉ ንጎይታ ዘይፈልጡ ሰባት ዘለና ርክብ ድማ ከምኡ ክኸውን ይግባእ። ኣብ ዝተረኽበ ኣጋጣሚ ቀልጢፍና ክንርከብ፣ ኣብ ዝተረኽበ ኣጋጣሚ ኣለኹ ክንብለሎም ዘለና ንሕና ኢና። ኣብ ኩሉ ናይ ማሕበራዊ ናብራ ምስቶም ዘይኣምኑ ክንሳተፍ፣ ብናብራና ድማ ወንጌል ክንምስክረሎም፣ እዚ እቲ ክንገብሮ ዝግብኣና ነገር እዩ ማለት እዩ። ክርስትና ወይ ክርስቶስ ኣብ ሂወትና ብምርኣይ ንክርስቶስ ኣብ ሂወትና ብምርኣይ ነቲ ኣብ ሂወትና ዝረኣይዎ ነቲ ኣብ ናብራና ዝረኣይዎ ክርስቶስ ክንምስክረሎም ከለና እዮም ዝቕበልዎ። ስለዚ ብሂወትና ብናብራና ንክርስቶስ ንርኢ። ከምቲ መሰረት ክርስትና ዝበልናያ ክርስቶስ ኣባና ክንርአ፣ ክርስቶስ ኣባና ክነብር ክርእይዎ ከለዉ በዚ ድማ ወንጌል ንምስክር። ስለዚ በዚ መዳይ እዚ ሂወትና ኣብ መዓልታዊ እንገብሮ ናብራና ከመይ ኣሎ፣ ንዘይኣምኑ ምምስካር እንገብሮ ነገር ከመይ ኣለና። ምክንያቱም ከም ኣመንቲ ክንገብሮ ዝግብኣና ኣብ መዓልታዊ ናብራና ክግለፅ ዝግብኦ ስለ ዝኾነ። ስለዚ ኣብቲ ናይ መጠቓለሊ ክዛረብ ከለኹ ናብራ ክርስትና ከምዚ እንድሕር ኮይኑ ኣብዞም ዝጠቐስናዮም ኣርባዕተ ክፋላት ከመይ ንነብር ኣሎና። ኣብቲ ኣብ ቃል ኣምላኽ ምንባር፣ ብእምነት ምፅላይ፣ ምስ ኣመንቲ ምሕባር፣ ንዓለም ወንጌል ምምስካር ወይ ንዓለም ምብፃሕ ኢልናዮ ዘለና ሂወትና ከመይ ኣሎ፣ ከመይ ዓይነት ሚዛናዊ ሂወት ኣብዚ ንነብር ኣሎና። ገለ ሰባት ብምፅላይ ጥራሕ ግዜኦም ክሕልፉ ይኽእሉ እዮም። ገለ ሰባት እውን ኣብ ቃል ኣምላኽ ምንባብ ጥራሕ ግዜኦም ክሕልፉ ይኽእሉ እዮም። እዚ ግና ሚዛናዊ ክኸውን ኣይክእልን እዩ። ገሊኦም እውን ብቃልን ብፀሎትን ጥራሕ ተታሒዞም ምስ ኣመንቲ ሕብረት ዘይብሎም ንዓለም እውን ዘይበፅሑ ክኾኑ ይኽእሉ እዮም። እዚ እውን ሚዛናዊ ኣይኮነን። በዚ ኣርባዕትኡ ነገራት ሚዛናዊ ዝኾነ ሂወት ክንነብር እግዚኣብሄር ዝደልየና ማለት እዩ። ገሌና ምስ ኣመንቲ ምስ ዓለማውያን ርክብ ዘይብልና፣ ምስቶም ዘይኣመንቲ ርክብ ዘይብልና ቤተ ክርስቲያን ጥራሕ ንመላለስ፣ ነቲ ወንጌል ምብፃሕ ዝብል ነገር ዘይንገብሮ እውን ክንከውን ንኽእል ኢና። ብኩሉ ነገር ግና ኣብ ሂወትና እናተገልፀ ብኩሉ እንነብሮ ናብራ ክኸውን ይግብኦ። እግዚኣብሔር ኣምላኽ ተመስገነ ይኹን። እስኪ ቅድሚ ምውድአይ ሓደ ክልተ ብድሆ ክህበኩም ኣቱም ብሚድያ ትሰምዑ ዘለኹም ክልተ ብድሆ ክዛረብ ሞ ክውድእ። ምክንያቱም ዝተማሃርናዮ ቃል ኣምላኽ ኣብ ሂወትና ክንሪኦም ሞ ናብ ሂ ውሽጢ ንኣትዩ ድማ ለውጢ ምእንቲ ከምፅእ በቲ ዝተማሃርናዮ ኣስተንቲና ኣብ ሂወትና እንሪኦ ነገር ምእንቲ ክህሉ። እስኪ ሓደ ብድሆ በቲ ዝተማሃርናዮ ነገር በቲ ዝረኣናዮ ነገር ሂወትና ክንምርምራ ከሎናስ እንታይ ትመስል? እቲ መዓልታዊ ናብራና ርእስና ንፈልጦ ኣብ ቃል ኣምላኽ ምንባር ኣብ ሂወተይ እንታይ ኣሎ ኢልና ንርኢ። ብግልና እንታይ ቃል ኣምላኽ ነፅንዕ ወይ ብሕብረት እንታይ ቃል ኣምላኽ ንምሃሮ ኣሎ ኢልና እስኪ ንመርምር። ኣብ ቅድሚ እግዚኣብሄር ቀሪብና ሲ እና ፀሓፍና እስኪ ዝንርኣዮ ንሂወትና እስኪ ንፈትሻ። ኣብ ቃል ኣምላኽ ሂወተይ ከመይ ኣሎ ዝብል ነገር ንዘርዝሮ። ናይ ጸሎት ሂወትና ክንሪኣ ከለና ብግሊ ምስ ኣምላኽ እነሕልፎ ግዜ እንታይ ይመስል? ካልእ ናይ ጸሎት ጉጅለታት እንታይ ኣሎኒ? ብጸሎት ሂወተይ ከመይ ኢላ ተሓልፋላ ዝብል ነገር ካልኣይ። ኣብቲ ሳልሳይ ድማ ሕብረት ምስ ኣሕዋት ዘለኒ እንታይ ይመስል? ምስ ኣሕዋተይ ዘለኒ ሕብረት እንታይ እዩ ኢልና እቲ ዘለና ህይወት ክንርኢ። ኣገልግሎተይ ኣብ ቤተ ክርስትያን እንታይ ይመስል ዝብል ነገር ክንርኢ። ካብቲ ኣምላኽ ዝሃበኒ ዝህቦ ነገር እንታይ ኣሎኒ ዝብል ነገር ከዓ ክንርኢ። በቲ ራብዓይ ድማ ንዓለም ምብፃሕ፣ ንዓለም ምምስካር፣ ወንጌል ምብፃሕ ሲ ከመይ ኣለኹ? ንኣምላኽ ዘይፈልጡ ዝፈልጦም ሰባት መን ኣለዉ? ነቶም ዘይፈልጡ ሰባት ኣብ ከባቢየ ዘለዉ ብኸመይ ኸ ክበፅሖም ኣለኹ? እቲ ህይወትና ኢና ንርኢ። ህይወትና ርኢና ነዚ ነገር እዚ ዘርዚርና ድማ ኣብ ቅድሚ እግዚኣብሄር ከመይ ኸ ክኸውን ኣለኒ ዝብል ካልኣይ ብድሆ ክንርኢ። ከምዚ ካብ ኮነ ህይወተይ ከምዚ ካብ ኮንኩሲ
እንታይ ክገብር ይግባአኒ ኣብ ቃል ኣምላኽ ናይ ምፅናዕንታይን ለውጢ ክገብር ይግባአኒ ኣብቲ ብእምነት ኣብ ቅድሚ እግዚኣብሄር ቀሪበ ናይ ምፅላይ ነገር እንታይ ለውጢ ክገብር ይግባአኒ ኣብቲ ሕብረት ዘለኒ ምስ ኣሕዋት እንታይ ክገብር ይግባአኒ ዝብል ነገር እናርኣና ኣብቲ ንዓለም ምምስካር እንታይ ክገብር ይግባአኒ እናበልና እናርኣና በዚ መርሚርና ድማ በቲ ዘለና ጋብ እግዚኣብሄር ኣምላኽ ክረድኣና ኣብኡ እናፀለና ካብቲ ዝተምሃርናይ ነገር ገለ ውፅኢት ክንረክብ እዚ ብድሆ እዚ ክህበኩም እፈቱ። ስለዚ እግዚኣብሄር ሎም መዓንቲ ብቓሉ ተዛሪብና ኣሎ ናብራና እንታይ ይመስል? ሎም መዓንቲ እግዚኣብሄር ብቓሉ ካብ ዝተዛረበና ነገር ኣብ ሂወትና ዘሎ ነገር እናርኣና እቲ ቓል ኣምላኽ ኣብ ውሽጢ ንኣትዩ ድማ ለውጢ ክገብር ሓይሊ ስለ ዘለዎ በዚ ቃል እዚ እስክብ ቅድሚ እግዚኣብሄር ኣምላኽ ንቕረብ። ነቶም ቅድሚ ሕጂ ጎይታ ዘይረኸብኩም እውን እግዚኣብሄር ኣምላኽ በዚ ቃል እዚ ኣብ ሂወትኩም ለውጢ ክገብር ዕላማ ስለ ዘለዎ ካብቲ ቁጣዕ ኣምላኽ ካብቲ ጥፍኣት ካብቲ ናይ ዘለኣለም ጥፍኣት ከውፅኣኩም ብክርስቶስ ድማ ሓጢኣትኩም ከፍ ኢሉ ኣብ መስቀል ውዒሉ መድሓኒ ዝኾነ ኣምላኽ ብምቕባል ናይ ዘለኣለም ሂወት ምውራስ ስለ ዘሎ እስኪ መገዲኹም ኣብ ቅድሚ እግዚኣብሄር ኣምላኽ ሕሰቡ። እግዚኣብሄር ኣምላኽ ተመስገነ።